መስትያት ቤትና። ድሕሪ ውድቀት ሶርያዊ ውልቀ መላኺ ባሻር ኣልኣሳድ ዝሓየለ ሰብ ክኸውን ትጽቢት ዝግበረሉ ዘሎ ሰብ መሓመድ ኣልጆላኒ ዝበሃል ላዕለዋይ መራሒ ዕጡቕ ሓይሊ ሓያት ታሕሪር ኣልሻም እዩ። ንኣሳድ ንምዕላው ኲናት ሕድሕድ ካብ ዝውላዕ ድሕሪ 13 ዓመታት እቲ ጨካን ውልቀ መላኺ ትማሊ ሰንበት ተኣልዩ ኣሎ። እዛ መዓልቲ መሓመድ ኣልጆላኒ ንነዊሕ እዋን ክጽበያ ጥራሕ ዘይኮነ ክሰርሓላ ዝጸንሐ መዓልቲ እያ። ንሱ ኣቐዲሙ ምስቶም ኣብ ሶርያ ዝመደበሮም ጉጅለ ኣልቃዒዳ ብሓባር ዝሰርሕ ዝነበረ ሰብ ኮይኑ፣ ጸኒሑ ግን ንዝሓለፉ ዓመታት ካብቲ ምትሕብባር ፈጺሙ ከም ዝረሓቐ ክገልጽ ጸኒሑ። ሎሚ ናብ ካሜራ ቀሪቡ መግለጺታት ኣብ ምግባርን ንኣህጉራውያን ማዕከናት ዜና ሓበሬታታት ኣብ ምሃብን ተጸሚዱ ኣሎ። ጆላኒ ኣብ 2016 ካብ ኣልቃዒዳ ርሒቑ ንምስሉ ከመሓይሽ ክፍትን እኳ እንተጸንሐ፣ ምዕራባውያን ግን ክቕበልዎ ወይ ክኣምንዎ ኣይከኣሉን። ምዕራባውያን ንዕጡቕ ሓይሊ ሓያት ታሕሪር ኣልሻም ከም ሽበራዊ ጉጅለ እዮም ዝፈልጥዎ። መሓመድ ኣልጆላኒ 2014 እታ ኣኽራርነቱ ጥርዚ ዝበጽሓላ ዓመት ከም ዝኾነት ተንተንቲ ፖለቲካ ይገልጹ። እዚ ሰብ ኣብ ስዑድ ዓረብ ክውለድ እንከሎ ኣሕመድ ኣልሻራ ዝብል ስም እዩ ተዋሂብዎ ነይሩ። ደሓር ግን ወላዲኡ ንቓልሲ ብዝጥዕም ኣጸዋውዓ ኣቡ መሓመድ ኣልጆላኒ ክብል ሰምይዎ። ወላዲኡ ተቓዋሚ ምልካዊ ምሕደራ ኣልኣሳድ ዝነበረ ኮይኑ፣ ቅድሚ ናብ ስደት ምውጽኡ ንነዊሕ ዓመታት ኣብ ሶርያ ተኣሲሩ ዝነበረ እዩ። መሓመድ ኣልጆላኒ ውልደቱ ኣብ ስዑድ ዓረብ ዘይኮነ ኣብ ሶርያ እዩ ዝብሉ ጸብጸባት እኳ እንተለዉ፣ ዕቤቱ ግን ኣብቲ ማስሕ ዝበሃል ርኹባት ሶርያውያን ዝነብሩሉ ክፍሊ ከተማ ደማስቆ ከም ዝኾነ ይሰማምዕሉ። መሓመድ ኣልጆላኒ ቅድሚ ኲናት ሕድሕድ ሶርያ ኣብ 2003 ኣሜሪካ ሰራዊታ ብምልኣኽ ናብ ዒራቕ ምስ ኣተወት እዩ ኣንጻር ኣሜሪካ ክቃለስ ካብ ሶርያ ናብ ዒራቕ ኣምሪሑ። ኣብ ዒራቕ ከኣ ምስ ኣልቃዒዳ ተጸንቢሩ። ኣብ መጋቢት 2011 ኣብ ሶርያ ንውልቀ መላኺ ባሻር ኣልኣሳድ ንምዕላው ዕግርግር ምስ ተወልዐ፣ ካብ ዒራቕ ናብ ሶርያ ተመሊሱ ኣብ ትሕቲ ኣልቃዒዳ ንግንባር ኣልኑስራ መስሪቱ። ግንባር ኣልኑስራ ጸኒሑ ስሙ ናብ ታሕሪር ኣልሻም ቀይሩ ቃልሱ ቀጺሉ። ኣብ 2013 መራሒ ዳዕሽ ዝነበረ ኣቡ ባካር ኣልባቕዳዲ ንግንባር ኣልኑስራ ምስ ዳዕሽ ንምጽንባር ዘካየዶ ፈተነ ብመሓመድ ኣልጆላኒ ተነጺጉ። በዚ ኸኣ ኣልኑስራን ጉጅለ ዳዕሽን ኣብ ሶርያ ንሓድሕዶም ኣብ ኲናት ሕድሕድ ኣትዮም ነይሮም። ኣብ 2015 ጆላኒ ከም ዳዕሽ ኣብ ልዕሊ ምዕራባውያን መጥቃዕቲ ከም ዘይፍጽም ኣፍለጠ። ባሻር ኣልኣሳድ ካብ ስልጣን እንተተኣልዩ፣ ኣብ ልዕሊቶም ኣብ ሶርያ ውሑድ ቁጽሪ ዘለዎም ኣላውያን ዝኾኑ ህዝቢ ሓደጋ ከም ዘይፍጽም መሓለ። ቤተሰብ ኣሳድ ካብ ኣላዊ ዝበሃል ዘርኢ ዝፈረዩ እዮም። መሓመድ ኣልጆላኒ ጸኒሑ ካብ ኣልቃዒዳ እውን ብወግዒ ከም ዝተፈልየ ኣፍለጠ። ዓለም ግን ቀልጢፋ ክትኣምኖ ኣይከኣለትን። ንሱ ነቲ ተኸዲንዎ ዝነበረ ናይ ሽበራውያን ካባ ብምእላይ ካልእ ሰብ ኮይኑ ክቐርብ ጀመረ። ኣብ ዝህቦም ቃለ መሕትታት ከኣ ኣብ ቃላቱ ክጥንቀቕን ልክዕ ከም ሓደ መራሒ ሃገር ብሓላፍነት ክምድርን ፈተነ። ዝነበሮ ቃና ብምቕያር እውን ትሕት ኢሉ ክዛረብ ተራእየ። ኣቡ መሓመድ ኣልጆላኒ ኣብቲ ተቖጻጺርዎ ዝጸንሐ ኣብ ሰሜናዊ ክፍሊ ሶርያ ዝርከብ ከባቢታት ዞባ ኢድሊብ ሓደ ሲቪላዊ ስርዓት ተኺሉ ከመሓድር እኳ እንተፈተነ፣ ተጣበቕቲ ትካላት ሰብኣዊ መሰላትን ነበርቲ እቲ ከባብን ግን ነቶም ፍልይ ዝበለ ኣተሓሳስባ ዘለዎም ሰባት ብሓያት ታሕሪር ኣልሻም ግህሰት ኣንጻር ሰብኣውነት ከም ዝተፈጸሞም ይገልጹ። ውድብ ሕቡራት ሃገራት እውን እቲ ግፍዕታት ምስ ገበናት ኲናት ዝዳረግ ከም ዝኾነ እዮም ገምጊሞሞ። መሓመድ ኣልጆላኒ ኣብዚ ሰዓት እዚ እቲ ኣብ ሶርያ ኣዝዩ ኣገዳሲ ሰብ ኮይኑ ኣሎ። ዓለም ብምልእታ እውን ዓይና ኣንቢራትሉ ኣላ። እቲ ሻቕሎት ኣብ ቦትኡ እንከሎ ግን ተቓወምቲ ኣሳድ ሓጎሶም ኣብ ምግላጽ ይርከቡ። ሶርያ ሓራ ኮይና ዝብል ርድኢት እውን ሒዞም ኣለዉ። እቲ ሓደጋ ግን ዓቢ እዩ። ጆላኒ ምስ ጉጅለ ዳዕሽ ቅርበት ዝነበሮ፣ ምስ ኣልቃዒዳ ግንባር መስሪቱ ሓቢሩ ዝተቓለሰ ሰብ ጥራሕ ዘይኮነ፣ ኣሜሪካ እውን መሓመድ ኣልጆላኒ ኣበይ ከም ዘሎ ንዝሓበረ ሰብ ናይ 10 ሚልዮን ዶላር ግንዖ ክህብ እየ ኢላ ነይራ። ንሱ ኣብዚ እዋን ነቲ ኩነታት ከመይ ከም ዝሕዞ ኣተሓሳሳቢ እዩ። ምስቶም ኣብ ሰሜናዊ ምብራቕ ዝርከቡ ኩርዳውያን ዕጡቓት ብኸመይ ክሰማማዕ እዩ? ንሶርያ ኸኣ ናብ ከመይ ዝኣመሰለ ምዕራፍ ከሰጋግራ እዩ ብሕጂ ዝርአ ክኸውን እዩ። ኣቡ መሓመድ ኣልጆላኒ ዋላ ደኣ ኣብ ርእሰ ከተማ ደማስቆ ይዕበ እምበር መበቆሉ ካብ ኣኽራናት ጎላን እዩ። ኣኽራናት ጎላን ኣቐዲሙ መሬት ሶርያ ዝነበረ ኮይኑ ኣብ ናይ ሽዱሽተ መዓልታት ኲናት እስራኤልን ዓረባውያን ሃገራትን ኣብ 1967 እስራኤል ዝሓዘቶ መሬት እዩ። እስራኤል ኣብ 1981 ዓመተ ምህረት በይናዊ ውሳነ ብምውሳን እቲ ቦታ ኣካል መሬታ ምዃኑ ኣፍሊጣ። ውድብ ሕቡራት ሃገራት ግን ክሳብ ሕጂ እቲ ቦታ ብእስራኤል ተጎቢጡ ዘሎ መሬት ሶርያ ከም ዝኾነ እዩ ኣፍልጦ ዝህብ። ኣብዚ እዋን እዚ እስራኤል ንኣኽራናት ጎላን ብጽኑዕ ትሕልዎ ከም ዘላ እዩ ዝሕበር ዘሎ። ብዘይካዚ እውን እስራኤል ነዚ ዕድል ተጠቒማ ነቲ ኣብ መንጎ ዶባት እስራኤልን ሶርያን ብሸነኽ ኣኽራናት ጎላን ዝነበረ ናይ ጸጥታ ወይ ናይ ሰላም ዞባ ታንክታታ ኣሰንያ ተቖጻጺራቶ ኣላ። ባሻር ኣልኣሳድ ካብ ስልጣን ተዓልዩ ኣሎ። ናብታ መንበር ክድይቡ ዝህቅኑ ግን ብዙሓት እዮም። እቶም ተቓወምቲ ሓይልታት ከኣ ነናይ ባዕሎም ኣጀንዳታት ኣለዎም። ኩርዳውያን ናይ ባዕሎም ሃገር ክምስርቱ ይደልዩ። ገለ እውን ሓንቲ ኩሉ ምላ ሃይማኖታዊት ዝኾነት ሶርያ ክሰርሑ ይህቅኑ። ገለ ዲሞክራሲያዊ ምሕደራ ይመርጹ። እቲ ድሌታት ኣዝዩ ዝተፈላለየ እዩ። ምዕራባውያን ሃገራት ነዚ ክንገልጾ ዝጸናሕና ኣብ ዝለዓለ ስልጣን ዘሎ መሓመድ ኣልጆላኒ ብኸመይ ክቕበሎ እየን? ንሕሉፍ ሽበራዊ ንጥፈታቱ ሰሪዘን መላፍንተን ንምግባር ክሰርሓ ድየን? ወላስ ኣፍልጦ ብምኽላእ ኣንጻሩ ክዓጥቃ እየን? ገና ብሕጂ ክግለጽ እዩ። ንዝሓለፉ 53 ዓመታት ብቤተሰብ ኣሳድ ተሓዚኡ ዝጸንሐ ናይ ሶርያ ስልጣን ምፍራሱ ሓደ መላኺ ተቐኒሱ ብውርደት ክሃድም እንከሎ ዓለም ስለ ዝረኣየቶ ጽቡቕ ዜና እኳ እንተኾነ፣ ድሕሪኡ ሶርያ ኩሉ ጸገማታ ክቕረፈላ እዩ ኢልካ ምድምዳም ግን ኣይከኣልን። ዕጫ ሶርያ ገና ኣብ ኣስጋኢ ኩነታት እዩ ዘሎ። ተቓወምቲ ሓይልታት በብወገኖም ናብ ቁርቁስ ስልጣን ክኣትዉ ዘሎ ተኽእሎ ዓቢ እዩ። ሲቪላዊ ዲሞክራሲያዊ ህዝባዊ መንግስቲ ኣብ ቀረባ እዋን ዘይክትከል እውን ይኽእል። ኮታስ ብዙሓት ሓደጋታት ኣብ ቅድሚት ተገቲሮም ኣለዉ። ሶርያውያን ኣብዚ እዋን ብስምዒት ሓጎሶም ክቆጻጸሩ ስለ ዘይከኣሉ፣ ከይወዓሉ ከይሓደሩ ናብ ሃገሮም ክምለሱ ይደልዩ ኣለዉ። ኣብዘን ሳልስቲ ውልቀ መላኺ ባሻር ኣልኣሳድ ካብ ዝዕሎ ንደሓር ካብ ሶርያ ዝወጹ ዘለዉ ኣገረምቲ ዛንታታት እሱራትን ጭቁናትን ከኣ ኣፍካ ዘኽድኑ እዮም። ሃገራት ዓለም ንውድቀት ኣሳድ ብሓጎስ ከም ዝቕበልኦ እናገለጻ፣ ብመጻኢ ሶርያ ግን ተሸቒለን ከም ዘለዋ ይሕብራ ኣለዋ። ንመራሒ ኣሜሪካ ጆ ባይደን ሓዊስካ ሓያሎ መራሕቲ ዓለም ብዛዕባ ህልው ኩነታት ሶርያ መግለጺታት ኣብ ምውጻእ ይርከቡ። ንገለ መለኽትን ደገፍቶምን ከኣ እዚ ናይ ሎሚ ቅነ ዜና ውሽጣዊ ዘይምርግጋእ ፈጢሩሎም ኣሎ። ክቡራት ተኸታተልቲ መስትያት ቤትና፣ ኣብ ሶርያን ማእከላይ ምብራቕን ኣብዚ እዋን እዚ ዝኽሰቱ ዘለዉ ምዕባሌታት ተኸታቲልና እንደገና ናባኹም ክንምለስ ኢና። ኣብ ቀረባ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ። ክጣወኺ ግና ንመሰለይ ፍትሒ።